ሓደ ወዲ 78 ዓመታት ኣቦ ርእሶም ስሒቶም ናብ ሆስፒታል ይኸዱ እሞ ን24 ሰዓታት ዘጽንሖም ግን ብመስተንፈሲ ኦክስጅን እዩ ነይሩ። ድሕሪ ቁሩብ ግዜ ምስ ሓወዩ እቲ ዶክተር ናይቲ ዝተሓከምሉ ሕሳብ 500 ዶላር ቅብሊት ወይ ፋክቱር ሃቦም። እዞም ኣቦ ድማ ነቲ ዝተዋህብዎ ቅብሊት ወይ ፋክቱር ምስ ረኣዩ ንቑሩብ ግዜ ስቕስቕ ኢሎም ኣምሪሮም በኸዩ። እቲ ዶክተር ግን ብገንዘብ ክበኽዩ እዞም ኣቦ ኣይደለየን። ኣቦ፣ ብሓደ ግዜ ዋላ ክትከፍልዎ ኣይትኽእሉን ኢኹም፣ ቀስ እናበልኩም ክትከፍልዎ ትኽእሉ ኢኹም በሎም። እንተኾነ ግን እቶም ኣቦ፣ ኣንታ ወደይ፣ ኣነ ዘብክየኒ ዘሎ ስለ ናይ ገንዘብ ምኽፋል ኣይኮንኩን። ነዚ ገንዘብ ክኸፍል ምሉእ ዓቕሚ ኣለኒ። እቲ ዘብክየኒ ዘሎ ግን ን24 ሰዓታት ዝኣክል ዘስተንፈስክዎ ኦክስጅን 500 ዶላር ዝኽፈሎ ምዃኑ እዩ። እንተኾነ ግን ዝሓለፈ 78 ዓመታት ዕድመይ ናይ እግዚኣብሔር ንጹህ ኣየር ብናጻ ከስተንፍስ ብምንባረይ ትዝ ምስ በለኒ፣ ነዚ ኩሉ ዓመታት ክፍሊት እንተዝነብሮስ ክንደይ ዝኣክል ናይ እግዚኣብሔር ዕዳ ከም ዘለኒ ምግማት ትኽእል ኢኻ? ኢሎም ሓተትዎ። እቲ ዶክተር ድማ ንቑሩብ ዝኸውን ስቕ ኢሉ ኣይተዛረቦምን። ኣንታ ወደይ፣ እዚ ሕቶ ዝሓተካ ዘለኹስ ትምልሰለይ ዶ ትኽእል? ማዕረ ክንደይ እግዚኣብሔር ከም ዘፍቅረና ብናጻ ናቱ ኣየር ክነተንፍሰሉ ዝሃበና እግዚኣብሔር ኩሉ ግዜ ኣመስግን ኢኻ ዝወደይ። ንእግዚኣብሔር ኣምላኽካ መታን ክፈትወካሲ ኣብ ዝኾነ ሰዓታትካ ኣመስግኖ ኢኻ። ኢሎም እዞም ኣቦ ነቲ ዶክተር ሕሳቡ ከፊሎም ተፋነውዎ።